ሰላም ሰላም ክቡራት ተኸታተልቲ ሓበን ሜድያ፣ ከመይ ቀኒኹም? እምበኣርከስ ሎሚ እውን ከምቲ ልሙድ ኣብ ሓቀኛ ዛንታ ዝተመርኮሰ ፍቕራዊ ህይወት ሒዝናልኩም መጺና ኣለና። ምትብባዕኩም ኣይፈለየና። ናብቲ መደብ ከብለኩም። እዚ ታሪኽ ናይ ቀረባ ዓርከይ ዘጋጠሞ ሓቀኛ ዛንታ እየ ከካፍለኩም። ኣነ ሄኖክ ዝበሃል ኮይነ ኣብ ተሰነይ ዝዓበኹ፣ ከም ሰበይ ናይ ንእስነት ዕድመ ምስ በጻሕኩ ናብ ስደት ብምምራሕ ኣብ ኣዲስ ኣበባ ናይ ስደት ግዜ ዘሕልፍ ዘለኹ እየ። ሌላና ምስ ሳሚ ዝጅምር ካብ ገዛውትና ብሓደ ስለ ዝዓበና፣ ማለት ደቂ ገዛውትን የዕሩኽን ኢና። ናብ ታሪኸይ ክምለስ፣ ሳሚ ኣዝዩ ጥዑም ጠባይ ዝውንን፣ ቀልጢፉ ሓሪቑ ቀልጢፉ ዝምለስ፣ ለዋህ ልቢ ዝውንን እዩ። ሳሚ ምስ ስድርኡ ዝነብር ኮይኑ ማእከላይ መነባብሮ ዝነብር ሰብ እዩ። ንስድርኡ ክልተ ደቂ ዘለውዎም ኮይኖም ሳምን ሓደ ኸኣ ኣብ ደገ ዝቕመጥ መርሃዊ ዝበሃል ሓው ዘለዎ እዩ። ሳሚ ኣብ ገዛውትና ምስ ሓንቲ ሳምራዊት ሽማ ኣፍቃሪት ኣላቶ። ምስ ሳምሪ ኣብ ፍቕሪ 4 ዓመት ከባቢ ብፍቕሪ ዝጸንሑ ኮይኖም ፍቕሮም ኣዝዩ ደስ ዘብል ቅዱስ ቅንኢ ዘቕንእን እዩ። ፍቕሮም ኣብ ገዛውትና ሓሊፉ ክሳብ ኣብ ስድራ ናይ ክልቲኦም ዝተፈልጠ እዩ ነይሩ። ስድራ ናይ ሳምራዊት ዋላ እኳ ነቲ ፍቕሪ እንተዘይተቓወምዎ፣ ግን ፍቕሮም ኣብ ሓዳር ከሰጋግርዎ ከም ዘለዎም ብተደጋጋሚ ንሳሚ ይሕብርዎ ስለ ዝነበሩ፣ ሳሚ ግን ኣብቲ እዋን ካብ ሃገር ናይ ምውጻእ ሓሳብ ስለ ዝነበሮ ኣብ ሓሳቦም ክሰማማዕ ኣይከኣለን ነይሩ። ሳምሪ እውን ምስ ሓሳብ ስድራኣ ዋላ እኳ እንተተሰማምዐት፣ ንሳሚ ግን ኣዝያ ተፍቅሮ ብምንባራ ንስድራኣ ከይሓበረት ምስ ሳሚ ሓሳብ እያ ክትሰማማዕ ዝወሰነት። ሳሚ ከምቲ ናይ ልቡ ሓሳብ ምስ ሳምሪ ተበጊሶም ናብ ሱዳን ብሰላም ኣተዉ። ንሳሚ ብዙሕ ከይደንጎየ ሓዉ ማለት መርሃዊ ዋላ እኳ እንተኸፈለሉ፣ ንሳምሪ ግን ምስ ስድራ ከይተረዳድአት ስለ ዝወጸት፣ ኣብ ደገ ኸኣ ዝሕግዝ ሰብ ስለ ዘይነበራ፣ ድሕሪ ክንደይ ገልጠምጠም ስድራኣ ተለቂሖም ተመራቒሖም እዮም ከፊሎምላ። ሳሚ እውን ክሳብ ሳምሪ ትኸፍል ብዓቕሊ ድሕሪ ምጽባይ፣ ብሓደ ናብ ርእሰ ከተማ ሱዳን ማለት ካርቱም ብሰላም ኣተዉ። ሳምን ሳምርን ድሕሪ ካርቱም ብሰላም ምእታዎም፣ ንዕኦም ትኣክል ገዛ ሒዞም ጎጆኦም ፈለዩ። ብሓደ ክነብሩ ጀመሩ። ንሳምሪ ሓጋዚ ስለ ዘይነበራ፣ በተን ሓዊ ሳሚ ማለት መርሃዊ ወርሓዊ ዝሰደሎም ገንዘብ እንዳተነባበሩ፣ ብፍቕሪ ኣብ ሓደ ገዛ ናይ ስደት ህይወት ሀይ ኢሎም ክነብሩ ዝጀመሩ። መርሃዊ ሓዊ ሳሚ እውን ናይ ሳምርን ናይ ሳምን ፍቕሪ ይፈልጥ ስለ ዝነበረ፣ ንሳምሪ ኸኣ ሓጋዚ ከም ዘይብላ ስለ ዝፈልጥ፣ መጀመርታ ንሳሚ ወረቐት ምስ ሓዘ ከም ዘውጽኦ፣ ካብኡ ንሱ ኸኣ ንሳምሪ ተመርዕዩ ባዕሉ ከውጽኣ እዩ ነይሩ ርድኦም። ክሳብ ወረቐት ዝሕዝ መርሃዊ ግን ዓቕሊ ክገብሩ ንሱ ኸኣ ብዝከኣሎም ከም ዝሕግዞም እዩ ነጊርዎም። መርሃዊ ከም ቃሉ ወርሓዊ እንዳሰደደሎም ጽቡቕ ናብራ እንዳነበሩ እንከለዉ እዩ ናይ ሱዳን ኩነታት ማለት ዕግርግር፣ ዘይምርግጋእ ኣብቲ ግዜ እቲ ዝነበረ ፕሬዚደንት ሱዳን ኣልበሽር ንምውራድ ካብ ተቓውሞ ሓሊፉ ናብ ኣሰካፊ ኩነታት ክዓቢ ምስ ጀመረ፣ ሳምን ሳምርን ምስ መርሃዊ ብምርድዳእ እግረይ ኣውጽኒ ኢሎም ናብዛ ኣነ ዝቕመጠሉ ዘለኹ ሃገር ማለት ኢትዮጵያ ኣዲስ ኣበባ ዝመጹ። ብሰላም ኣዲስ ኣበባ ምስ ኣተዉ ንዓይ ሓቢሩኒ ስለ ዝነበረ ኣብ ገዛይ ተቐቢለ የዕሪፈ ብናተይ ሓገዝ ማለት ገዛ ባዕለይ ብምርካብ ኣብ ጥቓ ገዛውተይ ተኻረኹሎም። ልክዕ ከምቲ ብሓደ ኣብ ሱዳን ዝነበርዎ ብሓደ ምንባር ኣብ ኣዲስ ኣበባ እውን ናብርኦም ሓደ ኢሎም እዮም ዝጀመሩ። ኣነ እውን ኣብዚ ስለ ዝነበርኩ ናይዚ ዓዲ ከም መጀመርትኦም መጠን ዘይፈልጥዎ ቦታታት ምስኦም እንዳኸድኩ ናይዚ ዓዲ ኣነ ዝፈልጦ ኩሉ ነገር እንዳሓበርኩ ነዚ ዓዲ ቀልጢፎም ከም ዝለምድዎ ዝገበርኩ። ዝበዝሐ ግዜ ናብ ገዝኦም እንዳኸድኩ ሓደ ሓደ ግዜ እውን ንገዛይ እንዳመጹ ቡና እንዳሰተና ናይ ቀደም ዘሕለፍናዮ እንዳዕለልና ንዓይ ካብ ጽምዋ ኣገላጊሎምኒ እዮም። ክንራኸብ እንከለና ወኻዕኻዕ እንዳበልና እንዳተደጋገፍናን ድሮ ካብ ዝመጹ ናብ ኣዲስ ኣበባ በዓል ሳሚ 2 ዓመት መሊኦም። መርሃዊ ከምቲ ዝሓሰቦ ስለ ዘይኮነሉ ንሓዊ ሳሚ ምስ ሳምሪ ብዓቕሊ ክጽበይዎ ከም ዘለዎ ብተደጋጋሚ ይሕብሮም ብምንባሩ ቀልጢፉ ክሰልጣ ከም ዘይክእል ዘስተባሃለት ሳምራዊት ሓሳብ ሳሚ ሰሊጥዎ ወጺኡ ንሳ ንሳሚ ተመሪዓ ክወስዳ ዝነበረ ሓሳባ ቀስ ብቐስ ክቕህም ግዲ ጀሚሩ። ወይሲ ተስፋ የብለይን መዓስ ክሰልጥ ኢላ ተስፋ ቆሪጻ ሳምሪ ኣንፈታ እያ ክትቅይር ዝጀመረት። ብሕቡእ ድማ ምስ ሓደ ኣብ ደገ ዝቕመጥ ወዲ ተላልያ። ብሕቡእ ክሳብ ናይ ፍቕሪ ሕቶኡ ተቐቢላ እያ። ሳሚ ኣብ ዝወጸሉ ግዜ ከም ልባ ምስ ሓድሽ ኣፍቃሪኣ እንዳዕለለት። ንግዚኡ ካብ ሳሚ ይኹን ካብ ካልእ ሰብ እዚ ምስጢራ ስውር እዩ ነይሩ። ሳምራዊት ምስዚ ሓድሽ ኣፍቃሪኣ ድሕሪ ግዜ ምውሳዳን ምፍላጦምን ንመርዓ ክምርዓዋ ክመጽእ ምዃኑን ናይ ክልቲኦም ስድራ ከም ዘምጽኦምን ተረዳድኡ። ሓድሽ ኣፍቃሪ ናይ ሳምራዊት ከም ዝተቋጸርዎ ግዜ ድሕሪ ምእካሉ ናብ ኣዲስ ኣበባ ደበኽ በለ። ወዮ ሳሚ ገርህ ልቡ ዝፈልጦ ብዘይምንባሩ እንታይ ከም ዘጋጥም ዘሎ ንሓደ ወርሒ ሓትነይ መርዓ ጓላ ስለ ዝመጸት ኣነ ናይ ግድን ምስአን ክሳብ ውራየን ዝውድኣ ክሕግዘን ብምባል እያ ጉዳያ ናይ መርዓ ክትጽንብል ዝኸደት። ስድራ ቤተሰብ ተኣኪቦም፣ ውራይ ተዳልዩ፣ ሆቴል ተኻርዩ፣ ኮታ ኩሉ ዘድሊ ነገር ተጻፊፉ። ሳሚ ከይፈለጠ እዚ ዘረባ ብሰበሰብ ናባይ እዩ መጺኡ። ኣነ ብስንባደ ክኣምን እኳ እንተዘይከኣልኩ፣ ደሓር ግን ብዝተፈላለየ ሰብ ገይረ ባዕለይ ድሕሪ ምርግጋጽ ንዓይን ንሳምን ኣዝዮም ዝቐርቡና የዕሩኽትና ብምጽዋዕ ኮፍ ኣቢለ ኩሉ እቲ ዘጋጠመ ኣዕለልክዎም። ንሶም እውን መጀመርታ ብሕርቃን ብስንባደን ምሳይ ድሕሪ ምዝራብ ብኻልእ ሰብ ከይሰምዖ ብምባል ከመይ ጌርና ብሓደ ኮይና ቀስ ኢልና ከም ንነግሮ ተዘራረብና። ብቆጸራ ተፈላለና። ዓርቢ እዩ ነይሩ እቲ መዓልቲ። ንመርዓ ናይ ሳምራዊት ክልተ መዓልቲ ጥራይ እዩ ተሪፍዎ። ምስዞም የዕሩኽተይ ብምርኻብ ናብ ሳሚ ገዛ ብምኻድ ኢና ክንነግሮ ወሲንና። ኣብ ገዛ ብምኻድ ምስ ሳሚ ድሕሪ ዝተወሰነ ዕላል ብዛዕባ ሳምራዊት ዋላ እኳ እንተሓተትናዮ፣ ገርህ ልቢ ሳሚ ግን ዋላ ሓንቲ ስለ ዘይፈልጥ፣ ኣላ ሳምረ ምስ ቤተሰባ ውራይ ኣትይዋ ኮለል ትብል ኣላ ምስክነይቲ ክብል እዩ መሊስልና። ኣየ ገርህ ልቢ ሳሚ ብምባል ብውሽጠይ ደንገጽኩሉ። ብዝኾነ ዋላ እኳ ክንዛረቦ ኢልና እንተመጻና፣ ኩላትና ትብዓት ብምስኣንና ነንሕድሕድና ድሕሪ ምጥምማት፣ ንኺድ በቃ ሳሚ፣ ሳምሪ የላን፣ በይንኻ ኮፍ ትብል፣ ሎሚ ብሓደ ክንዘናጋዕ ኢና ብምባል ሒዝናዮ ደገ ወጻና። ናይ ኩልና ሓሳብ ቁሩብ ሎሚ ኣዘናጊዕና ጽባሕ ኣብ ገዛ ክንዕልሎ ኢና ብምባል ጽቡቕ ምሸት ኣምሲና ምሸት ኣብ ገዛ ሳሚ ብምኻድ ብሓደ ደቀስና። ሎሚ እውን ከም ትማሊ ሓደ ሰብ ተቢዑ ዝጅምር ተሳእነ። እቲ ቀንዲ ዝኸበደና ኸኣ ኣብ ውሽጢ ፍቕሪ 7 ዓመት ከባቢ ስለ ዝጸንሑን እሞ ድማ ማዕረ ክንደይ ከም ዝፋቐሩ ብቐረባ ስለ ንፈልጥ እዩ። ቀዳም እውን ሓደ ደፊሩ ከምዚ ኣጋጢሙ ኣሎ ዝብል ሰብ ስለ ዝተሳእነ፣ ኣነ ባዕለይ ሎሚ ንዘናጋዕ ደስ ኢልኒ፣ ናይ ገንዘብ ኣይትሰከፉ ባዕለይ እየ ክኸፍሎ ብምባል ንኺድ በልክዎም። መጀመርታ እኳ ትማሊ ተዘናጊዕናስ ሎሚ ኸኣ ይትረፈና እንተበሉ፣ ደሓር ግን ኣብ ሓሳበይ ብምስምማዕ ክንዘናጋዕ ብሓደ ወጻና። ሎሚ እውን ከም ናይ ትማሊ ተዘናጊዕና ኣብ ናይ ሳሚ ገዛ ብሓደ ብምድቃስ ንግሆ ተንሲእና ኩላህና እንዳዕለልና ሞባይልና ሒዝና እንከለና፣ ንሕና ንኽልተ መዓልቲ ብሓደ ኣምሲና ብሓደ ውዒልና። ክንነግሮ ዘይከኣልና ኣብ ገጽ ማሕበራዊ ሜድያ ተዘርጊሑ ናይ እንቋዕ ሓጎሰኪ ሳምሪ ዝብል ፈታዊኣ ዝረኣዮ። ሳሚ ከም ዓንዲ ጨው ደሪቑ ብኽልተ ዒንቱ ንብዓት ኮረር ከብል ምስ ረኣናዮ፣ ብስንባደ እንታይ ከም ዝኾነ እኳ እንተሓተትናዮ፣ ንሱ ግን ክዛረብ ዓቕሚ ስለ ዝሰኣነ ኣብ ሞባይሉ ዝረኣዮ ነገር ኣርኣየና። ንሕና እውን በቲ ሰንቢድና፣ በቲ ኸኣ ንሕና ክንነግሮ ዘይከኣልና ብማሕበራዊ ሜድያ ስለ ዝፈለጠ ቁሩብ ፍኹስ በለና። ንሕና እውን ኣብ ጎኑ ብምዃን ኣጆኻ ናይ ሰብ ነገር ከምኡ እዩ፣ ንሕና እውን እንታይ ኢልና ከም ንጅምረልካ እዩ ጠፊኡና እምበር ቅድሚ ክልተ መዓልቲ ኢና ፈሊጥና ኢልና ከነጸናንዖ ዝጀመርና። ሳሚ ብጀካ ኣስናኑ እንዳሓርቀመ ናይ 7 ዓመት ፍቕሪ ኣብ ማይ እትያቶ ክትጭክን ዝብላ ዘረባታትን ንብዓትን ጥራየን ካብ ኣፉ ዝወጻ ዝነበራ። ኮፍ ኢልና ዓይኒ ዓይኑ እንዳጠመትናዮ እንከለና ሃንደበት ሳሚ ብድድ ብምባል ሕማቕ ኣለኹ ክዘናጋዕ ኣነ ክኸይድ እየ፣ ትኸዱ እንተኾይንኩም ብሓደ ንኺድ ብምባል ሃንደበት ሕቶ ኣቕረበልና። ከምዚ ኢልካ እንከለኻ ሓንሳብ ቁሩብ ተረጋጋእ መጀመርታ እኳ እንተበልናዮ ክሰምዓና ስለ ዘይከኣለ ተተሓሒዝና ናብ መዘናግዒ ቦታ ብምኻድ ሓደ ሓደ እንዳበልና ከነዘናግዖ እኳ እንተፈተና ሳሚ ግን ኣብ ገጹ ብርቱዕ ጓሂ ከም ዘለዎ እዩ ዝንበብ ነይሩ። ካብኡ እውን ተዘናጊዕና ከም ኣመልና ናብ ሳሚ ገዛ ብምኻድ ብሓደ ድሕሪ ምትንሳእና ባዕልና ቁርሲ ብምስራሕ እንዳ ኣበየና ብሓይሊ ንእሽተይ ምሳና ድሕሪ ምብላዕ ደገ ቴሌፎን ሒዙ ወፂኡ ምስ መን ምዃኑ ዘይፈለጥናዮ ቴሌፎን ተዛሪቡን ናባና ድሕሪ ምምጻእ ከምዚ ክብል ተዛረበና። ኣነ ንመራ ሓወይን ነዛ ጠላም ሳምራዊትን ክብል እየ ኣብዚ ዓዲ ብዓቕሊ ክሳብ መራ ሓወይ ዝጅምረለይ ፕሮሰስ ክጽበ ዝጸናሕኩ። ሕጂ ግን ይኣኽለኒ። ኣነ ኣብዚ ብምህላወይ ነዛ ጠላም ብኣካል እንተረኺበያ ናብ ሕማቕ ነገር ክውስን ክደፋፋ እየ። ስለዚ ኣነ ወዲኤ እየ ንሊብያ ዝወስድ ሰብ እየ ክረዳዳእ ጸኒሐ። ናይ ኣጋጣሚ ኮይኑ ዝተበገሱ ሰባት ኣብዚ ክልተ መዓልቲ ኣለዉ ስለ ዝበለኒ ኣብዚ ክልተ መዓልቲ ክኸይድ እየ ንሊብያ ኢሉ ዝነገረና። መጀመርታ ኩላትና እኳ ሓሳቡ እንተተቃወምናዮ፣ ደሓር ግን እቶም ኣዕሩኽትና ምዃን ሓቅኻ ኢኻ፣ ንሕናስ እንታይ ፕሮሰስ ጀመርና ኣለና ብምባል ምስ ሓሳቡ ብምስምማዕ ምስኡ ከም ዝብገሱ ተረዳድኡ። ኣነ ግን ዝጀመርኩዎ ናይ ካናዳ ፕሮሰስ ከም ዘለኒ ስለ ዝፈልጡ ዝሓተኒ ሰብ ኣይነበረን። መዓልቲ ኣኺሉ ክልተ ኣዕሩኽተይን ምስ ሳሚ ሓወይን ዓርከይን ብሓደ ብሰላም እተው ኢለ ተፋነኽዎም። ክሳብ ዶብ መሬት ኢትዮጵያ ደሃይ ይገብሩ ይድውሉለይን ኣነ እውን ደሃይ ይረክብ ነይረ። ሃንደበት ግን ደሃይ ጠፊእኒ ክሻቐል ድሕሪ ምጅማር ኣብ ገጻት ፌስቡክ ንሊብያ እንዳኸዱ ብሓደጋ መኪና ልዕሊ 10 ሰባት ከም ዝሞቱን ተባሂሉን ሽሞምን መንቀሳቐሲኦምን ምስ ስእሎምን ተዘርጊሑ ዝረኣኹ። ብስንባደ ክሳብ ጎረባብቲ ዝመጹ ብዓውታ ጨዲረ ኡይ ዝበልኩ። ሰለስተ ኣዕሩኽተይ ኣብ ሓንቲ ግዜ ክጠፍኡኒ ልዕሊ ዓቕመይ እዩ ኮይኑኒ። ድሕሪ ቁሩብ ምርግጋእ ግን እቲ ኣብ ማሕበራዊ ሜድያ ዝዘርግሖም ሰብ ደዊለ ስድራ ኣይፈለጡን ዘለዉ ብቕልጡፍ ክድምስሶ ከም ዘለዎ ሓቢረ ከም ዝድምሰስ ዝገበርኩ። ንናይ ኩሎም ስድራ ቤት በብዝቐርብዎም ሰባት ብምግባር ንኩሎም ስድራ ኣርዳእናዮም። ብፍላይ መርሃዊ ሓዊ ሳሚ ኩሉ ነገር ስለ ዝፈልጥ ቀታሊት ሓወይ ሳምራዊት እያ ብሰንካ እዩ። ክንዲ ጽቡቕ ዝገበርናላ ከምዚ ክትፈድይና ብምባል ክፍክረላ እዩ ጀሚሩ። ክቐትላ እየ ኣዲስ ኣበባ ክመጽእ እየ። እቲ ዘላቶ ከባቢ ኣጽንዓዮ ክትሕብረኒ ኢኻ እንዳበለ መዓልታዊ እዩ ዝድውለለይ ዝነበረ። ስድራ ናይ ሳሚ እውን መርሃዊ ዝሓስቦ ዘሎ ሓሳብ ድሕሪ ምስምዖም በጃኻ ዝወደይ ኣብ ገለ ደም ከይተእትወና ብምባል እዚ ሓሳቡ ከቋርጾ ከም ዘለዎ ሓቢሮም ከም ዘቋርጾ ገይሮም እዮም። እንተ ሳምራዊት ግን ሓዳራ ገይራ እንታይ እሞ ክዓብስ ልባ ጨኪና ንሳሚ ራሕሪሓ ድሕሪ ምኻዳ ኩሉ እዚ ሳዕቤን መጺኡ። ሳምራዊት እውን ድሕሪ ናይ ሳሚ ሞት ጠቕላላ ካብ ሰብ ተነጺላ ኣብ ዝኾነ ናይ ዓድና ውራይ ይኹን ዝኾነ ማሕበር ኮታስ ኣብ ዝኾነ ንጥፈት ምስታፍ ኣቋሪጻ ተነጺላ እያ ትነብር ዘላ። ክሳብ ንዓይ ኣብ መንገዲ ኣጋጣሚ ምስ ረኣኽዋ ብስንባዳ ካባይ ክትሕባእ ክትብል መኪና ኣብ ቅድሚኣ እንከላ እያ ኣትያታ ነይራ። እንተ ሳምን ኣዕሩኽተይን ግን ጽሕፍትኦም ግዲ ኮይኑ ሰለስተ ትንፋስ ኣብ ሓደ ግዜ እዮም ከይዶሙኒ። ካብ ሓውኹም ሄኖክ። ዛንታ ሳሚ ኣብዚ ይዛዝም። ደባን ታሪኽ ብዝብል ኣብ ሓቀኛ ታሪኽ ዝተመርኮሰ ዛንታ እየ ከዘንትወልኩም ጸኒሐ። ተኸታተልቲ እዛ ቻነል ክንከውን ላይክ፣ ሼር፣ ሳብስክራይብ ኣይንረስዕ። ሰሰናዩ ንዓኹም።